ኤርትራ ንዕድላት ጽበይለው and نفس وقفنا دما نفلتينا قرب تلي كونتكست كونكم ابزيا هانت فيديو لالن كان نبزحات كمان انسبايرز جبرتيا نعي بعبيو دعمي دس بلتني فيديو سلازغونت نعا رانا نتي نزارب نتا نريو زلنا علامه ون زياده براكتيكال تجبرنا زمن سياتياتهم نيشتي كفال كارتا بيرتراز مهار زلمن سي تمرتو وديهم الله يمرغلهم they need opportunity الدليل إيداليزم من سياسات من قصير ترى ني حدا كلتمي تشعز خون وتهدر قبل اليوتي كوليجات زلت مهاري كله كينو محلي في نزيم عدلك فترة لو ما يكلني إذا قبولنا قرقيرنا هنوصل لنا سلمت عدل زي كفت كالو نزيم من سياساتي اللي كان من قصير كساي تغلق بس من قصير ترى they can change policy غيرهم كما يجير كان زوم سبازياتهم opportunity فترة ده مالتي زي መንግስቲ ኤርትራ እዞም መንስያትያቶም ብኸመይ ክረብሑሉ ይኽእሉ ዝብሉ ዕድላት ፈጥራ ኣሎ for example እዞም መንስያትያቶም ንኽሰርሑ እንታይ ዓይነት ትካላት የድሊ ነተን ትካላት እትያተን ከመን ክገብረን ይኽእል መን ዓቕሚ ኣለዎ ነተን ትካላት እዚኣተን ክኸፍተን ዝኽእል ነዚኦም ሕጂ ከም ኣብነት እየ ዝጥቀመሎም ዘለኹ እዞም መንስያት እዚኣቶም ዕድል እንተዘይከፊትካሎም ሓደ ግዜ ኣነ ኸምን ነይረ 2006 ሓደ ካብኦም እየ ነይረ ኣነ I didn't get the opportunity ከም መንስያ ዝሓስብ ዘለኹ ሃገራውነት ዕላማ ትመትከል حانسو أبوتو نقدفو مزجزي يدمست بالعتي نيشتاي من سيكون كاتمرتون صدقة حلفنا ترلك أنا سدرها كد بس حتى الحلمتات لك مساخا زعبيو أوروبا خيرهم انتهي يخون تفدتيها سلازي زوم من سيات زياتهم عدل كخفت لهم خلالهم نجوم عدل مخفات دما يسمح عليك بهالوين زقباي مثلا تي كم تا قديم كاس جلس كات تيمان ايتي فيستيفالات برقص تمدرخ ونزت ألبس لزلو كم يجرنا نعدنا كابت زلاتو نلعب قصنا نوزدا أنا بدرجة بتدقق جميع الزارب نيره every time زز بذكر خلوا خصي زب زلوا جميع سكن أبتي يوتيوب كمان بزوج زي تزاري بلو نيره قال يوم كمان إرتاج حرقهم كون غلي كن زمان سي كسعسعلي متأكني number one so this is we have to be clear in here تاسعتي بزغال له درفتاتهم جيركا كلب كوين كاب بار كوين كاب تخلي خاب جزاها وندومي موسيقى كملو محاسيري فلتني بيوتيوب مقالن there is a purpose in here زي سبزاب زمت زلو حنقولو أمرونا بيرتراسل زلو يرتراسل زرها قطع زمت زلو so if there was other possibilities لك كم زي نابزي زمت زلو نيرتراك خيادة لزخل بقليل انت زنبر نيرو easily زي سبزنا بيرتراك خي زخل زنبري لذي كم يجيركا نزي I think نذكر يخلو كالو تجارات they can تقنوا تراهم زخلو كم زي عينت أجازلو هجر كلني مالت من سيسي أمين نزي عتوم سي ناب الناس فيستيفال نخبر تاي ماركتين تغير أنا قالك عتوم الميديا 24 hours اللغة الفيستيفال ناي سويدن تبعي له بروموت كجبر هاي راحون أنا أمين فيستيفالات عمت أو جبريو there is nothing عمت أو جبر فيستيفالات أبزع عدلو ناب النت استساتهم budget those on marketing the promotion like I create اللي نابل كايز اللي لكم تأكد على السوشيال ميديا but these people كم تعدانين زبالة قديمه أبي مخانة كمان كي تنقروا درجة كل challenge بديو بس كلنا budget أجمعات بس كل زمات سيزي سلزي نزي for granted كبوسنا يقبونيو كم يجير كان نزي منفس زي كم زعانة منفس كا forever كلونا يلقاعات سلونا يكونن تقول يلزق لك أي نزي كم يجيرنا مزعج زول تصفنا يمتعي بخمي ندحريك كنصدق نغل أتبرهانة بأمريكا قلب زعبو تزاري بنيركو كتقصوايهم أب سويدن كنتاي تباهيلو نزي من سيزي نزي أقاطات زي كم يجيرنا كابيتالايز كم جبران نغل كابتزل وبزلا على درجة أب سويدن نجبر نقدر فدها أب أوروبا سجبر أمريكا سجبر تزاري نالنا نبي إيرترا جزء بخمي كنا سجاجر نغل تاي كجبر غل تاي تحاسب تاي تباهيلو مدرخ يوساني يندي زبهل حنتي كم مزخاخري هاجراوش ماقل بساي عبد الرحمن ون ناشنال كانسل يلو دقاقي مو تقيسوان يرو قد مع سرت عمتا بيلو حد شاودا دبا مسيو مالتيو هاجراوش ماقل زبل هاجراوش ماقل قدام يتلوخو نايل معات مختايو تي كونسبت ناي هاجراوش ماقل
كاب والكسبات جميركا بدرجة محبرات ودابتات كميجيركا سينرجايز مقبار تي مسيرتاو نجر نف سينرجي نخيد نباتو كرون نخيد مسيرتاوي قدام يتلو خل ما موياون كتباون أبركتو معزاز دبيلي نيرو مالتي سلازي تا حجي بعد أمريكا تنا هاجراوش ما قل ودابة زيادة زحية لي أب أوروبا لو استفل عليه هاجرات فلتي أبشورن ون ألو سلازي تا هاجراوش ما قل زبلات تحسسبا نزان ولا زلنا هاي كم يجرنا أبيرت أوزعي أبدقي أبداسبورا زتوه لا عبعغ مسرنا له استفل عليه بريزيدنت إساس استفل عليه ساقم يلن إرتراو خيدو أيتفئن معالت له زمله سولو أبو خين كذا ناي لوم وسي هذا الله تمال وسي هذا الله فيديو نتهم حسانات رغيب من سياتنا أمريكا مثلا نزارو ومزمخروم نيربا نزعد فلتوا بدهوتات فلتو رأيو كابسمرا وسيكم أب كل زورو كابزي أخيتكم تمهرو بقعتها تريو مسيكم نزهاجر هنسوا تحلافنتنا تكون زبلي نيرو سلازي كما ودار بحجي دا يكونس زحلف 10 عامات كما يجركا إرتراو عقمي ألاليخا أبزي بمدرخ أجديدكا أمخته تسابوتات تأتو مالتي زحلفه بستفل عليه ملكيتات أبزي هاي مخته تسابوتات جينيبا خيدنا خالي كيدنا سلاماو سلف غيرنا ببعدو أنصار زي تسابوتات كنقطم لنا زفترنا يو عقمن تمكرون لومي أبزي حدش مدرخ ناي لمعته مخته أبو تقمنا سلازتا ملختي نصرتياتا خجمر كله خزبلكو أناي أمباسادر فساس إم بيتروس نايتهم كارلوت حلفت ميشناتنا نايتهم كارلوت أبتي فيستيفال نابنتا أب ستوكهولم فيستيفال نازتقل سمسرتا وتلوخو مدرخ يرالو أبزي حدش مدرخ توسان نجر كم تقولش عن بلو ناتنا سرت أمنت أو وسان النت سبي زمركوس سبي وساني زبل حسين مسين كلمة لا يكون سبي وساني سبي وقياد زفتر سبي ذهنسن ذا المعن زعنو دما سبي سلازم احنا بسبب سلنا مركوس حجي إذا هاجر زيا بستعص أصف نهري نبل معت كيد اللوا كون النت دلنا درجة كال كنردان كنفلتنا لنا إرترا زلاتو درجان زلوا بدهوتاتن كتكودو تدلو قعزون زلوا بوتنشال وي خهلوت زبالنا بوتنشال قداي ممكن زارب نخلينا زي وهوب سلازخونه لومي عقمتاتنا مجمري أنا أتحساسبا ناي فوكس مقوال زخونه دايفرجن اللي فوكس تكون كونا لنا خم حبرة سب إذا محبرة ميديا قالوا تو وسواسات غير أمرنا خزر رجزو علزل ونسو حدا خبتنا عيب كمولكي زسك فن بدهوي نحنا we need to be very focused أبدهوتاتنا أبسقاتاتنا أدلنا عدلاتن تخلوتاتن سلازي إتي مسيرة أو ملختي لومي نسجر لنا هاجر كل عمتاتا يليالو إذا زي بحال إرترا لومي بسقاتاتنا عقم سوان نايكتبا حيلا خمان أبدقه أوشتي وين كدبل نخلينا جنب زعبا دقة نزارب سلزلنا لومي تواهلي له زلوا عالم إرترا عقم زي بحال تزعبي قد الحجن تايخو ميقرنانا بتوساني نقر نغنعن نختتون موبيلايز نقوبروي سلازي يتخلوا دلو دليل تدروس عبا تشالنج خبرك كلهم زي أنا تشالنج خبركم دسيب لنيوم أنا كابزريت راي the last 3 years incredible كنت قلت زي تغل أعمى سبي زي كابزر لذي I think 3 عامات كم زي عينة ريسورس نهلو كاجن ميت كبر راح نساب تدروس قرب تلينوي سلزلوا 3 عامات جدف كتر هزبي حزنا خلنا ندعري practical steps they said هاليو maybe we are losing time maybe we are wasting opportunities أنا كمية كزهرة بزغل and we have to be real كل جزء كن قبر لنا doesn't get us where we want to be كل جزء كن قبر لنا كونا لو أبتنا دليل علامة كبت حنا يكونن
ህዝቢ ኣብ ኤርትራ ዘሎ is waiting for opportunity መንእሰያትና ኤርትራ ንዕድላት ፅበዩ ኣለዉ and ነፍሲ ወከፍና ድማ ንፈልጥ ኢና ቁርብ ትለይ ኮንቴክስት ክኾነኩም ኣብዚኣ ሓንቲ ቪድዮ ላለን ቀነ ንብዙሓት ከማን ኢንስፓየር ዝገበረት እያ ንዓይ ብዓብዩ ብጣዕሚ ደስ ዝበለትኒ ቪድዮ ስለ ዝኾነት ንዓ እናረኣና ነቲ ንዛረብ ነታ ንሪኦ ዘለና ዕላማ እውን ዝያዳ ፕራክቲካል ትገብረና እያ እዞም መንእሰያት እዚኣቶም ንእሽተይ ክፋል ካብታ ኣብ ኤርትራ ዝመሃሩ ዘሎ መንእሰይ ትምህርቲ ወዲዮም ኣለዉ ይምረቑ ኣለዎም they need opportunity ዕድል ይደልዩ እዞም መንእሰያት እዚኣቶም መንግስቲ ኤርትራ ንሓደ 200,000 ዝኾኑ ወታደር ኣብ ልዕሊኡ እቲ ኮሌጃት ዘሎ ተምሃራይ ኩሉ ኪኖም ሓሊፉ ነዚኦም ዕድል ክፈጥረሎም ኣይክእልኒ እዚ ቅቡል ነገር ጌርና ክንወስድ ዘለና ስለምንታይ ዕድል ዘይከፈትካሎም ነዞም መንእሰያት ኢልካ ንመንግስቲ ክትከስሳ ይትኽእልኒ ኢኻ በት መንግስቲ ኤርትራ they can change policy ቀይሮም ከመይ ጌርካ ነዞም ሰባት እዚኣቶም ኦፖርቹኒቲ ይፈጥር እንታይ ማለት እዩ እዚ መንግስቲ ኤርትራ እዞም መንእሰያት እዚኣቶም ብኸመይ ክረብሕሉ ይኽእሉ ዝብሉ ዕድላት ክፈጥር ኣሎ for example እዞም መንእሰያት እዚኣቶም ንክሰርሑ እንታይ ዓይነት ትካላት የድሊ ነተን ትካላት እቲኣተን ከመን ክገብረን ይኽእል መን ዓቕሚ ኣለዎ ነዘን ትካላት እዚኣተን ክኸፍተን ዝኽእል ነዚኦም ሕጂ ከም ኣብነት እየ ዝጥቀመሎም ዘለኹ እዞም መንእሰያት እዚኣቶም ዕድል እንተዘይከፊትካሎም ሓደ ግዜ ኣነ ከምኡ ነይረ 2006 ሓደ ካብኦም እየ ነይረ ኣነ I didn't get the opportunity ከም መንእሰይ ዝሓስብ ዘለኹ ሃገራውነት ዕላማ ትመትከል ሓንሱ ኣቦቱ ንግደፎ ምስ ግዜ ዝመፅእ ትብል ሕቲ ንእሽተይ መንእሰይ ኮንካ ትምህርቲ ምስ ወዳኻ ሓላፍነት ኣለካ ናይ ስድራኻ ክትበፅሖ ትደሊ ሕልምታት ኣለካ ምሳኻ ዝዓበዩ ኤሮጳ ከይዶም እንታይ ይኾኑ ትፈልጥ ኢኻ ስለዚ እዞም መንእሰያት እዚኣቶም ዕድል ክኽፈተሎም ክኽእላሎም ነዚኦም ዕድል ምኽፋት ድማ የፅንሓለይ ክበሃል እውን ዝግባእ ኣይመስለንን ኤርትራ ክንዲ ዝወሰደት ዋጋ ይውሰደላ ገለ ስጉምቲ ክትወስድ ክትክእል ኣለዋ and this use ነዚኣቶም ፕራክቲካል ነዚ ኩላ ፌስቲቫል ዝነበረ በዛ ዓይኒ እየ ዝርዮ ካብዚኣቶም ክንደይ ሰባት ኣለዉ ገለ ዕድል ክኸፍቱ ዝኽእሉ ኣብ ኤርትራ እዞም መንእሰያት እዚኣቶም ድማ ከምቶም ኣቦታቶም ናይ ግድን ኣይኮነ ኣብ ክተት ክኣቱ ዘለዎም ዘዝመፀ ወለደ ናብ ክተት ክኣቱ እኮ እቲ መድረክ እኳ ዝጠልቦ እንተኾነ ኣብ ገለ ፖይንት ግን ለውጢ ክንገብር ክንክእል ኣለና እቲ ለውጢ ድማ ብንእሽተይ ስጉምቲ ክብገስ ኣሎ ወላ እቲ ዝነውሐ መንገዲ እውን እኮ ንእሽተይ ስጉምቲ ምስ ወሰድካዩ ዝብገስ ወላ ኣነ እንታይ እየ ዝብል ኣብዚ ዩቱብ ክዛረብ ከለኹ ናተይ ርእቶ እዩ ኤርትራ ወላ 10 ሰባት ክትጣየስ ኣለዋ 10 ሰባት እቲ ዘገርም ከ 10 ሰባት ይጣየሱ ህልው እዮም that's my guess ግን ኣይንገርኒ እዩ this is the problem ኣብ ኤርትራ ዘሎ ክንዕርዮ ዘለና there's so many news happening ኣይንገርኒ ግን እንታይ ኸዚ ንዓለም እንታይ ድምፂ ዝገብር nothing is changing እዩ ዝበሃል ኣብ ኤርትራ ኣብ ኤርትራ ኣብ ዝሓለፈ እሱራት ዝነበሩ ተጋሩ ተፈቲሖም and this was not a news this is supposed to be news ኤርትራ ነዚ ነገራት እዚ ክትገልጾ ዘይምኽኣላ ወይ እውን ከምቲ ዝድለበቲ ፕሮፐር መንግስቲ ዘውፅኦ ዘሎ ቻነላት ክወፅእ ዘይምኽኣሉ ንኤርትራ ፅቡቕ ነገር እናተገበረ ከሎ ኣወንታዊ ካቨሬጅ ከም ዘይትረከብ ይኸውን እቲ ሕማቕናትና ንጎምሸት ነቲ ሄድላይንስ ይብሕቶ ፅቡቕ ነገር ወላ ንኣሽቱ ዝግበሩ ድማ ኣብ ሄድላይን ኣይኮኑን እዮም ኣብዚ ሕጂ እቲ ምዕራባዊ ናብ ቴድሮስ ስለ ዝኾነት ሓደ ናይ ዩኤን ሰራሕተኛ ኣብ ኤርቲቪ ከይዱ ምስቶም ኤርቲቪ ተዘራሪቡ እንታይ ኢልዎ ምስከ ጋዜጠኛ ናይ እንግሊሽ ሮፋኤል ይሓቲትዎ ብዛዕባ ኤርትራ ሕማቕ ናራቲቭ ካበይ ዝመፅእ ኢልካ ትብል ኢልዎሲ ሓቂ ክዛረበካሲ ሕማቕ ኣሎ ኢለ ከማምዝሕ ክዛረብ ኣይክእልኒ ፅቡቕ ኢኹም ዘይትብሉ ኢልዎ ፅቡቕ ናትኩም ከተውፅኡ ሲ ኣይትጓየዩን ኢኹም ኢልዎ so don't blame ነቶም ሕማቕ ዝገብሩና ዘለዉ ኢልዎ ንስኻትኩም ነቲ ዘለኩም ፅቡቕ ከምቲ ዝድለ ኣብ ሚድያ ፑሽ ትገብርዎ የለኹምን ስለዚ ኩሉ እዚ ኣብ ኤርቲቪ ዝግበር ዘሎ ከም ፖድካስት ክናገበርካ ድዩ ብድምፂ ብእንግሊሽ ቀይርካ ድዩ ጋልእ ብዙሕ ሓሳባት ሂብዎ ማለት ኣብ ቪድዮ ኣብ ናተይ ኣርእያ ነይረ ንኤርቲቪ ኣይ ብሌም ኣይገብሮም ያነ ኤራ ጋቨርንመንት ኢንስቲትዩሽን መንግስቲ ቀልጢፉ ኣይቀየርኒ መንግስቲ ቀስ ኢሉ ዝቕየር ናይ መንግስቲ ትካል ቀስ ኢሉ ይሰርሕ ግን ሌትስ ኣድሚት ሓደ ወርቃዊ ዕድል سأم بقاسنا يحلفنا خمسة لو انتي تقول أبزات يدرس I know a little bit tough yet أغبيدي إذا حتى كذا لوجد let's hear your not كاري تقسم مدرس ولا نابز أنا مجمرة إيمان وصبر ندي خبل تي ناي عدلات ناي كسارات ناي عدلات كل شيء قالوا تحنتي زبالكايا بزعبا ميديا بزعبا عوتات كام مجلاس بزعبا أسالوت أخا مجلاس محبر السناي حدا ناي بهلي
ጉዳይ ኮይንና ናይ ዝያዳ ክንሰርሓሉ ከም ዘለና ክንየው እውን ኤሪቲቪ በሎ ካልኦት ናይ ሚድያ አካላትናን ትካላትናን ዝያዳ ተወዳዳሪ ነገር ተወዳዳሪ ስራሕ ተወዳዳሪ አቀራርባ ክገብሩ ከም ዘለዎም ንረዳዳአሉ መስለኒ ስለምንታይ ኣዝዩ ጽቡቕ ፕሮግራማት እውን ዝቐርብ ነገራት ኣሎ ለምክነሲ ክሰደልካ እውን ሓሲበ ነይረ ኣብ ከባቢ ስመራ ዘላ ሓደ ኢንዱስትሪያል ናይ ኢንስታሌሽን ኣሎ ናይ ሪፍሪጅሬሽን ገለ ሪኻያ ትኸውን ተትሪያ ጽቡቕ ስደዱ ላይ ከምዚ ክኸውን ከላይ ሓሊፋትኒ ኣዝያ ክሰደልካ ኢለሲ ኣባ ኩሎም ዝሰርሑ ዘለዎ ካብቲ ጀነራል ማናጀር ጀሚርካ ኣናሊስት ኩሎም ገለመለ ገለ ኣባይታ ላዕልን ታሕትን መንስያት ራዮም ዝሰርሑ ኩሎም ኣብ ዝሓለፈ ዓመታት ብኮሌጅ ዝሓለፉ ኣብኡ ተመሪቖም ኣብቲ ትካለቲ ቻይናውያንን ደቂ ካልእ ዓሌትን እዮም ምስኦም ሰሪሖም ንሶም ሕጂ ብምልኣት ኣረኪቦሞም ሙሉእ ሓላፍነት ተሸኪሞም ክንየው እዛ ናይ ከባቢ ስመራ ዘላ ዓዲ ንፋስ ይመስለኒ ዘላ ትካል ኣብ ከባቢ ኣለቡን ኣብ ሰሜናዊ ቀይሕ ባሕሪ ኣብ ባፅዕ ያመስለኒ ትዝዓበየ ኢንዱስትሪያል ናትና ናይ መዝሓሊ ትካል ከም ዘሎ ከመይ ከም ዝሰርሕ ክንደይ ኳንቲቲ ይሕዝ እታ ስታቲስቲክስ እቲ ሰራርሖኦም ናይ ሓምሊ ወዲ ሓምሊ ናይ ስጋ ናይ ዓሳ ናይ ካልእ ናይ ኣፋውስ ናይ ትባኮታት ንፀባ ዝኸውን ኣብ ዝሓሊ ዝቕመጠሉ ኢሎም ክገልፅዎን ከለዉ ልዕሊ ኩሉ እታ ንዓይ ስትራይክ ዝገበረትኒ ኩላ መንስያ ነይራ ኣብዚ ዝሓለፈ ናይ ናፅነት ዓመታት ቀረባ ናይ ድሕሪ ናፅነት ዓመታት ካባና ዘሎ ኣብኡ ሰልጢኖም ሙሉእ ሓላፍነት ናይ ሃገር ልምዓታውን ቁጠባውን ሓላፍነት ናይ ሃገር ተሸኪሞም ዘለዉ እዮም ሕጂ እንታይ እዩ ንሕና እዚ ኣዝዩ ተዋህሊሉ ዘሎ መንሰይ ኣብዚ ፌስቲቫል ናይ ስቶክሆልም ንኣብነት ንሪኦ ዝነበርና እቲ ሓደ ዘሐጉሰኒ ነገር ኣብዚ ከባቢና ተራኺብናስ ምስ ደቂ ገዛውተይ ደቂ ማሕበረይ ናይ ምዕራብ ስቶክሆልም ንዘራረብ ነርናስ ኣታ ሪኢኻያ ዶ ሪኢኻያ ዳ እቶም ብቐዳማይ ተናንስቲ መግቢ ዝሰርሓሎም ዝነበራ ነቶም ናይ ብርጌድ ንሓመዱ እቶም ሰጉተን ካብቶም እምኒ ዝድርብዩልና ነበሩ ኩሎም ምስ ህዝብና ይሕሸና ኢሎም ስመፂኦም ሓሲሎም ነይሮም እታ መሰረታዊት ነገር ኣብዚ ሎም ብፃይዳኒ እውን ትብሎ ነበርካ ንዕና ምስ ካልእ ዘይኮናስ ምስ ነብስና እውን እንዲና ክንፀምት ዘለና ትፅምዶናሲ ኣጠቃላይ ሆሊስቲክ እዩ ምስ ኣሜሪካ ንፀምት ምስ ኣብ ውሽጥና ድማኒ ሰብ ብፍላይ ስጋኣትካ ምስ ወገድካ ስጋኣታትና ኣሊና ኣለና ኣብ ዘበነ ስጋኣትን ካልእን ምናልባት ክትከላኸል ትግደድ ትኸውን ሎሚ ግን ብፍላይ ምስ ዓወትና እዚ ሃገራዊ መስመር ዕዉት ስለ ዘሎ ሰብና ኢና ንመልስ ስለዚ ብዙሕ ሰብ እንተላይ ትጉሽተተ ኢሉ ዝተመልሰሉ ኩነታት ኣብዚ ፌስቲቫልና ሎሚ ርኢና ኢና ስለዚ ከመይ ጌርና ነዚ ሃገራዊ ዓቕምን ሓይልን እዚ ነዚ ሰብኣዊ ዓቕምና ፀጋና ከመይ ጌርና ኣብ ልምዓት ሃገር ፅባሕ ድሕሪ ፅባሕ ነኽትቶ ዓብ ስራሕ ኣለና ሰማማዕ ምሳኻ ዓብ ግድል ኣሎ እዚ ዘይበሃል ትሪመንደስ ዝኾነ ዓቕሚ ብሰብኣዊ ዓቕሚ ብትምህርታዊ ዓቕሚ ብሞያዊ ዓቕሚ ብቁጠባዊ ዓቕሚ ሎሚ ኤርትራ ዋህሊላ ኣላ እታ ኣብ ዓዲ ቀይሕ ዶ ኣብ ካልእ ኮሌጃትና ኣብ ካልእ ትብልዎ ዝነበርኩም ትካላትና ኣብ ሓፂር እዋን ንኤርትራ ጋልቫናይዝ ክገብራ ኣብ ሓድሽ ካልእ ሪያሊቲ ናይ ምዕባለ ከረጋግፀላ ዝኽእል ዓቕሚ ኣለና ሎሚ ከምቲ ማያዊ ዓቕምታትና ብዲጋታትና ኣዋህሊልና ኣረጋጊፅና ዘለና ኤርትራ ሎሚ ማያ ተቆፃፂራ ኣላ ናብ ልምዓት ጥራይ ክሰጋገር ዘለዎ ስለዚ ኣብዚ ንሰማማዕ ኢና ክንሰርሖ ዘለና እዚ ዘይበሃል እዩ ኣብ ሃገራዊ ልምዓታዊ ፕሮግራም ሰፊሩ ዘሎ ክትኣታቶ ዘለዎ ስራሕ ድማ ተፀኒዑ ዘሎ እዚ ይበሃል እዩ ኣነዚ ብፆት ዕድል ረኺብኩም ኣብዚ ናይ ጂአይኤስ ናይ መፅናዕታዊ ትካል ኣብኡ ምስ ኢንጂነር መን ኢኻ ትብሎ ጀሜትራ ጌታቸው ዘለዎ ምስኦም ከይደርእየ ነይረ ዘይተፈተሸን ዘይተፀንዐን ፕረዚደንት ኢሳያሱን ኣብዚኣ ትማሊ ኢንተርቪው ገልፃ ነይሩ ዓይነት መሬት ብዙሕ መሬት ሑፃ ወዲ ሑፃ ማይ ኮዖ ዝኾነ ፀጋታት ናይ ኤርትራ
اتزعبي عامل زحلفه زعبي وفر ابي ارترا استخايدلو مس كله بدهوتاتنا بحقي ارترا بكله مداي مالتي مريتان صقاتاتان تسنيدلو أوش تخبيت كنت زتخايده بالطعم أدنى كمتي صقاتات ماينا نمقصار استغبره وفري مريت ارتران كرسوت عقيلو زلو صقاتاتون ولا لعلي مريت زلو صقاتاتون بحقيو اي هوب كلنا ابا خيدنا نزي مصنعت زي باكل كنريو سلازي ازي خب مستخل زنبرنا عنكفاتات كبيت سرح تسريح له زتنبره منصف زي بحال انا غمز بروباغانديستي كونكو بحق اذا امنلو زرا هو النجرات ايه زلو زلو سلازي حقم لنا صقاتاتنا رحبيو أصنعنا لنا إرترا كبيد منصف حيال منصف أنصيفالا كم زبالكم ما حجي خناتات نماني اتخال شنخ ناس عرنا مسينا سلزلنا أبوزح نجارات أبناي وفري أب ناي هنسا أب كان استفل عليه خفالات كنت أتات وزلنا لوتي ردي زماغوت ونا يكون كنكفتو خمزلنا I think we are going to maturity. إذا زخدنا يا نجار دماني أنا زي بزعبا منفس زارم نيركا تمالي السب حنتي عدو رحيقاتو يكونن لو ما عدو غريباتو مسيلو منفسنا بعد تتأميرنا عنتو بيتو نيركم داني جورجو كابيناي مسمرات هاجراو مسمري جن كابيناي نات حساس وافلليات كم زي بحال مدرخ مسينا لنا إرترا لو بمنفس قريباتنا له سلازي زي لو مزعسل دولو سب ناب تجباتي أدمعي حيل خنقيرو زغلليه إذو كمان أقداسو قعزو ينيرو أقداسي قعزو ينيرو زناي معسال أبي إرترا أنا سي بزح جزي كم زبل كايو لعلي نسقمون زعابكم ولا أنا أبشودني عبي 4 عامات يجي بزعتي كريتيكالات حساسبة كالت لومي ولا بهاجر بزح سب نبرزنت نبرديت مسيو نمرداتا مسيو نهزباو جنبارن أتحساسبون لومي خعقبلو جميرو زيادة بزح بسمعي دا يكونه بعمقت زبللو موني كلتا غزي زحسبلو مدرخ بيصيحنا لنا إذ بعلو أكلنا يتلمعتها وقعزوي سلامنتاي حانتي نجر من الوقت أنت بزعبا سنة حساب ترى حسابات أنا ترى سنة حساب وساني بهلاي مالتي همين النت دوغماتي زما يدليناني زباوغم ما دوغماتي كوين هيفلتني براغماتيكي وقبراوي لكن أبهاجراوي حرنتها وقعزو نصر رأيي نصر حسابات النيرو ناي هاجراونت مالتي هاجراونت ناشوناليزم أبزي ناي لمعت قعزونا دما إيرتران تاخد كونا له محبرة فتحاويت هاجر سوشيال جاستس سفنا لا هاجر أب على موت زمدناتنا دما شركنت مكببار شركنت إذا عينتنا حسابات نجر وساني نعنا زجلسنا نيرتراون زجلس حسابات كهلونا أقداسيو أوشتون ما أنا معبلو كنفتشو جدًا يجن ترى حسابن سنة حسابن سي جينا باليت خونا لو لديكون غمزة معراب أنصار كل حساباتهم في 3 عامتنا سريعهم نازلوا وهم سرا. Thank you, Tedros. George, that challenge, if you don't mind, I'll take yes, only a of few course. minutes. Jump that in. challenge hasni ti naisrah muftar zinai hijzom nai chemical engineering مرات دم ساخايم كدميهم وين medical نيرم دوتو بعدنا تبوي تي سرح كفتر على absolutely زي حتى زدلي يكونن challenge أنا إذا أنا أبزي أبدأ لنا سنين إيرترا product من تايدي نجز كاب إيرترا تسري رزمت من تايدي نجز كداونتي هون زوريا هون بربرا هون شرو هون دوغاني whatever that is من تاي نا إيرترا زي نجز مبالي كم زي أب إيرترا دلو
ናይ ክዳን ዲዛይነርስ ንሳቶም ዲዛይን ገይሮም ክሰርሕዎም ከለዉ ንሕና ብደገ ተደይገዚእና ፅባሕ ንጎ ስራሕ ሲኢኖም ወፂኦም እንዳር ክንኮና ኣይ ቲንክ ንዓና ነብስና ክንነቕፍ ኣለና ሓልፊ ብደገ ኣብ ዳያስፖራ ዘለና ካብ ካልኦት ኣምፂኻ ናይ ህንዲ በርበረ ናይ ህንዲ ሽሮ እንዳበልካ ካብ ምግባር እቲ ናይ ኤርትራ እንተኮይኑ ኣብ ኤርትራ ክመፅእ ዘይከል ኣብ ኤርትራ ዘሎ ከዓ ክሰርሕ ምንቲ ስራሕ ዕዳጋ እንድሕር ረኪቡ ክሰርሕ ደገድ ወፅእ ሕጂ እቲ ቻለንጅስ እኒ ክልተ ጎደና እዩ ዘለዎ ክልተ መንገዲ እዩ ዘለዎ የስ ኣብ ዓዲ ክፍጠር ኣለዎ እቲ ስራሕ ኣብ ደገ ዘለና ከዓ ናትና ታራ ክንሰርሕ ክንገብረሉ ክንክእል ኣለና ንምንታይ እቲ ኢንቨስት ኣብ ደገ ኮይኑስ እኒ ሕጂ ዙርያ ዘይገዝእን ካሚቻ ዘይገዝእን ንምንታይ ካሚቻ ናይ ዓድና ሕጂ ፅቡቅ ካሚቻታት ኣሎ ንምንታይ ኩላትና ደቂ ተባዕትዮስ ናይ ዓድና ካሚቻ ንምንታይ ኣብኡ ክነምፅእ ዘይንኽእል ንምንታይ ነቲ ማርኬት ተኣሽሞ ክንገብሮ ዘይንኽእል ውሕድ ኣይኮነን ዓድና ዘሎ መንእሰይ ከዓ ሞር ካሚቻ ክሰርሕ ይኽእል ሞር ባድላታት ክሰርሕ ይኽእል ሞር ካልእ ፕሮዳክትስ ክሰርሕ ይኽእል ሕጂ እዞም ኩሎም ምሁራት ከዓኒ ኣትሊስት እቲ ዕድል እቲ ናይ ኬሚካል ኢንጂነሪንግ ኣሎ ካልኦት ኣለዉ ዝተፈላለየ ሞያታት ከዓኒ እቲ ክዓብው ንኽእል እቲ ካምፓኒታት ወይ ትካላት ኣብ ዓድና ዘሎ ሞ እታ ቻለንጅስ ናብ ክልቲኡ ንግበራ ክብለካ ኢለ እሞ ቴንክ ዩ ዕድል ዳሃብካኒ No, I think እቲ ተዘረባ ወላ ሓንቲ ተኣትዋ ትውስኸላ ነገር የለን ግን ኣነ እንታይ ዝብል እምነት ኣለኒ it has to do ምስ ንዕዳጋሲ ኣይትእዝዞን ኢኻ የስ ንሕና ንናትና ፌቨር ክንገብር ክንክእል ኣለና ትሩ ኣይ ኣግሪ ኣብዚ ንሕና ንናትና ቢዝነስ ሰፖርት ዘይጌርና እንታይ ዝብል ዘረባ ኣሎ መሲልኩም ኣብ ኣይሁዳውያንን ኣብ ካልኦት ህዝብታትን እንታ ዝያዳ ኣብነት ግን ካብ መን እያ መፅያ ካብ ፀለምቲ ኣሜሪካውያን ሓንቲ ገንዘብሲ ኣብ ጅባኻ ምሳተወትሲ ንክንደይ ግዜ ትዘውር ኣብቲ ናትካ ኮሚኒቲ እዚኣ ኣብ ኣይሁዳውያን ዳርጋ 4% ወላ 60% እያ ትኸይድ ኢሎማ ጠበቓ እንተደልዩ ኣይሁዳዊ ዝጥቀም ሓኪም ኣይሁዳዊ ዝጥቀም ድኳን ናይ ኣይሁዳዊ ዝጥቀም ኣነ ንኣብነት ኣብ ከባቢየ ዝርዮ ናይ ኣይሁድ እኳ ብዙሓት ስለ ዘይብልና ቱርካውያን ኣሎ ብዛ ዓዲ ዳርጋ ነዊሕ ዝሰረት ዝገበሩ እዮም ሱፐርማርኬት ናይ ቱርኪ እዩ ዶክተር ናይ ቱርኪ እዮም ዝኸዱ መብዛሕቲ ግዜ ከም ገሌልካ ተኸይድካ መሊኦም እዮም ፀንሑካ እሶም ንሳቶም ሬስቶራንት ናይ ቱርኪ እዮም ዝኸዱ ካልእ ዝኾነ ናይ እንዳ ስጋ እንተኮይኑ ናይ ቱርኪ እዩ they try to ነቲ ገንዘብ ናቶም ሰርኩሌት ከም ዝገብር ይገብርዎ እቲ እንዳ ቱርኪ ድኳን ዝበዝሐ ክፋል ናቱ ካብ ቱርኪ ዘምፅኦ ነቲ ሪሶርስ ስለምንታይ ግን ቱርካውያን ኣብ ቱርኪ ይኸዱ እንድሕር ኢልና ግን ቢካዝ ቱርካውያን ከዓ ተወዳዳሪ ዕዳጋ ኣለዎ there is a very important aspect ኣብዚ ሕጂ ዙርያ ናይ ኤርትራ ካብ ዙርያ ናይ ኢትዮጵያ ክሓምቕ ኣይክእልኒ እንተዘይፀቢቑ ማለት ንኢትዮጵያን ኤርትራን ከወዳድሮም ኣይደልን እየ ግን ኣነ ኣብዛ ካምፓኒ ናተይ ብዙሓት ኢትዮጵያውያን ምሳይ ሰሪሖም ኣለዉ it's very difficult capable ሰባት ሞራል ዘለዎም ናይ ስራሕ ኤቲክስ ዘለዎም ንክትረክብ ከቢድ እዩ 130 ሚሊዮን ኣለዋ ኩሉ ግዜ ከም ዝብል ምስቶም መሳርሕተይሲ how come 130 ሚሊዮን ኣለዋ እዛ ሃገር እዚኣ unemployment ካ 40% እዩ ግን ጥዑይ ሰብ ዘይትረክብ it's just ኣብ ኤርትራ ኣነ መንእሰይ ከለኹ ንነብሰይ ኣብየ ዘወዳድራ እዚ ኣነ ዘለዎ ዕድላት እንተዝረኽቦ ኣነሲ ኣብ ጎደና ኮፍ ኢለ ማሓደርኩ ዕድላት ኣነ ምሳይ ክሰርሑ ከለዉ ዝረኽቦ እንተዝረኽቦ ነይረ ኣብ ኤርትራ ኣብ ጎደና ማሓደርኩ ነይረ that's exactly what I used to do ኣብቲ ግዜ እቲ ንሽጢ ዕድል እንድሕር ሂብካኒ ከገድፋ ይደልን እየ ተዓድል ብፍላይ ምስ ትምህርትኻ ዝኸይድ ስራሕ ንክትረክብ ኣብ ኤርትራ ዘሎ ሰብ ፃዕራም እዩ ፃዕሪ ካበይ መፅይዎ ጎቦታት ይዓዱ ኣቦኻ ሓረሳይ ተኮይኑ ኣነ ይፈልጠ ኣቦ ሓጎታተይ ክሓርሱ ከለዉ ጎልጎል ኣይኮኑ ዝሓርሱ ነይሮም ጎበ እዮም ዝሓርሱ ነይሮም ሶ ፃዕሪ ስፓርት ዲፎልት ስቴት ናቶም ፃዕሪ እዩ ኮፍ ዝበሃል የለን ሕጂ ካብኩም እንድሕር መፂኻ ክትፅዕር ግዴታ ኣለካ ካልእ ነገር ካብ ካልእ ዓለም ክትከይድ ከለካ ፍኹስ ዝበለ ፃዕሪ ናትካ ድመሪቡ ውፅኢት ኣለዎ ሕጂ እንታይ እዩ እቲ ኣብ ኤርትራ ዘሎ ፀገም ምናልባት ሎጂስቲክስ እያነ ዝብል እቶም ሳርቶ ዝሰርሑ ኣብ ኤርትራ ፅቡቅ ክሰርሑ ከም ዝኽእሉ ጥርጥር የብለይና እንታይ ግን ካብኡ ወፂኡ ናብዚ ንክመፅእ ሎጂስቲክስ ከኽብሮ ይኽእል ይኸውን እዩ እሱታት እቲ ፀገማት ክፈጥር ዝኽእል ኣነ ዝፈርድ ኣለኹ ድማ ነቲ ፀገም ናትና ቻይናውያን ብኮ ይጥቀምሉ እሞ ነታ ንብረት ናትና ቻይና ሰሪሖም ኣብዚ ዕዳጋ የምፅኡልና and this is scary
scary part in Africa industrialization ዝርመስ ዘሎ ብሰንኪ እዚ እዩ ቻይናውያን ንሽተይ ጋብ ተረኺቦም ሓንቲ ግዜ እንዳ ቻይና እትየ ካብ ቻይና ኤርትራ እንተኢለ መዓት ናይ ቻይና ናይ ኤርትራ ዋላ መብልዒ ቁርሲ ዲ ዋላ ናይ ቢንያም ግርማይ ስእሊ ፖስተር ገይሮም ከም ግዛለ ዝብሉኻ እጂ they are so creative and ነቲ ዘሎ ነገራት ናይ ምስራሕካ ፍሉይ ዓቕሚ ዘሎ እዚ ዓይነት ኤነርጂ ለና ኣብ ኤርትራ ፃዕራ ምስ በለና ግን እቲ ዘሎ ጋፕስ ናይ ዌብሳይታት ዘይምህላው ኢንተርኔት ፍሉዌንት ዘይምዃኑ እገዳ ዝፈጥሮ ዘሎ ሎጂስቲክስ ኤርላይንስ ናትና ዳይሬክትሊ ዘይከይድ ምዃኑ these are the problems እቲ ነቲ ንግዲ ዓንቂፆሞ ዘለው እምበርካ ብኤርትራ ዳ ካብ ኢትዮጵያ ዝመፁ ሽሮ እኮ ሰብ ኩሉ ግዜ እኮ ፍርቂ ልቡ ተሻቂሉ እኮ ይትበልዖ ብቐሊሉ እኮ ኣምኖ ዓዲ ይኮነን ኣነስ ቁርብትለይ ስለ ዝኸድኩ ርየ ሱቕ ኢልካ ሓንገፍ ኢልካ ሽሮ ይትገዝእኒ ካብ ምክንያቱ you're not sure ሽሮ ምዃኑ በርበረ ከምኡ ማለት ሕማቕ ከይገብሩልካ ኣይኮነን ግን ናይ ገንዘብ ስስዐ ስለ ዘሎ እቲ ተኣማሚንካ ትወዞ ትኽእል ነገር ኣይኮነን ኣብ ኤርትራ ግን እቲ ግርሂ ዝኾነ ሕብረተሰብ ኣለና we have an advantage እዚ ንኤርትራውያን ትካላት ብዙ ግዜ ኣነ ፓሽነት ኮይነ ዛረብ ነዚ ኤርትራውያን ትካላት ክረብሕቱ ኮይኖም ኢንተርኔት ክጅምር ኣለዎ እየ ዝብላነ ቢካዝ ቀጥታ ኮኔክሽን ምዚ በማይት ኣሽሓት ዝቁፀር ዓቕሚ ዘለዎ ሰብ ኣብ ደገ ዘሎ ንሃገሩ ክሕግዝ ዝደሊ እሳቶም እዮም ክረብሑ እቲ ኢንተርኔት ተሎ ኮይኑ መዓት ስራሓት ናብ ኤርትራ ከይድ ከም ዝኽእል ኣብ ኡጋንዳ ክንደይ ሰብ እኮ እዩ እዚ ኩሉ ዩቱብ ትርእይዎ ዘለኹም ሰራሕተኛ ኣለዎ ኤቭሪ ዩቱብ ቻነል ዝንቀሳቐስ 2-3 ሰራሕተኛ ኣለዎ መን እዮም እዚኣቶም ኢትዮጵያውያን እዮም ወይ ኣብ ኡጋንዳ ዘለዉ ኤርትራውያን እዮም እንታይ ማለት እዩ እዚ ኩሉ እዚ ዕድላት ኣብ ኤርትራ ክኸይድ ዝኽእል ዝነበረ እዩ ስለዚ እቲ ዘሎ ቻለንጅስ ምኽፋት ክጅመር ክንብል ከለና ከማን ብመሰረቱ ብከምዚ ክኽፈት ዝኽእል ብከምዚ እንተጌርካ ንሕና ንህዝብና ንጠቅም ንሶም ከዓ ንዓና ይጠቕሙና ማለት እዩ ስለዚ ረባሕና ኩልና ክንረብሕ ንኽእል ኣብ ኣሜሪካ ከጭፍ ዝኾነ ሕብረተሰብ እዩ ዘለና ግን ኣሜሪካ ዓብዪ ሃገር እዩ ፖለቲካል ሰንተር ናይ ኣሜሪካ ዋሽንግተን ዲሲ እዩ ኤንድ ኣብ ዋሽንግተን ዲሲ ድማ ሓደ ሰፊሕ ዝኾነ ሕብረተሰብ ናትና እዩ ዘለና ኣብኻ so ኣብ ካልእ ስቴትስ ብዙሕ ህዝቢ ክህልወና ከሎ ኣብ ዋሽንግተን ድማ ፅዕቕ ዝበለ ኣትሊስት ኣብቲ ዲኤምቪ ዝበሃል ኤርያ ኣብቲ ከባቢ ብዙሕ ኤርትራዊ ዘለና ተደመሮ ካልኣይ ጀነሬሽን ሳልሳይ ጀነሬሽን እዩ ተበፂሑ ዘሎ ኣሜሪካውን እጂ ክንዲ ምንታይ ነቲ ንእሽተይ ወለዶ ኣብ ፖለቲካ ንጥቀመሉ ኣለና እዚ ማለት ፎር ኤግዛምፕል ምስ ኤርትራ ዘተሓሓዙ ዘለዎም ኣብ ዝተፈላለየ ሌየርስ ናይ ፖለቲካ ዘለዉ ሰባት ኣለዉ ቴፈኒ ሓድሽ ኣላ she has her cloud ንሳ ትፈልጦ ሲስተምስ ኣሎ ንሳ ትፈልጦ ኮኔክሽንስ ኣሎ ከም ዝረኣናያ she is a very very passionate ብዛዕባ ኤርትራ ሓንቲ ኣርቲክል ብኣንጋሪሰን ተፃሕፈት ብዛዕባ እቲ ፌስቲቫል ትዛረብ ነይራ መድረክ እንተፍቂዱስ ኣብ ኤርትራ ሪዞርት ክገብር ይሓስብ እየ ከም ዝበለታ ኣብቲ ፌስቲቫል ማለት እዩ ኣነ ብዙሕ ግዜ 2-3 ግዜ ኣብ ኤክስፖስ ገይረ ኣለኹ everybody was ተሓጒሱ በቲ ናታ ፓሽን ወኒ ማለት እዩ so one has to say what can ካብኡ ንላዕሊ እንታይ ክንጥቀመላ ንኽእል ነዛ ሰብ እዚኣ ክንጥቀመላ ማለት ንሳ ንባዕላ ኤርትራ ናብ ፅቡቅ ክትከይድ ትደሊ ሰብ ምዃና ፈሊጥ ኣለዎ ማለት እዩ ቢካዝ ኩላትና ስቴክ ሆልደርስ ኢና ኤርትራ ፅቡቅ ተኮይና ህዝብና ፅቡቅ ይረክብ ንሕና ድማ ብተዓፃፃፊ ፅቡቅ ነገር ንረክብ ዓድና ፅቡቅ ስለ ትኾነልና ደላ ስለዚ እንታይ ካልእ ፕላንስ ክግበር ይኽእል ወይ እውን እንታይ ክግበር ይኽእል ነቲ ዘለና ምሁራት ናይ ኤርትራ ናይ ሕጊ ይኹን ናይ ፖለቲካ ይኹን ናይ ካልእ ፕሮፌሽናልስ ንዕኦም ተጠቒምካ እንታይ ክግበር ይኽእል ካብቲ ዝግበር ዝነበረ ነዚ ሕጂ ዘሎ ሞመንትም ነዚ ሕጂ ዳርጋ ወርቃዊ ዕድል ክንብሎ ንኽእል ኢና we have 3 years and 3 ዓመትን ፈረቓና ኣለና ናይ ዶናልድ ትራምፕ ድሕሪኡ ጋራንቲ ኣለን ቢካዝ ዴሞክራትስ መብዛሕቲ ግዜ ረሲኖም ክመፁ ይኽእሉ እዮም እቲ ማጋ ክዝሕል ድያ ይዝሕልን ዋላ እኳ ፅቡቅ ቻንስስ እንተለዎ but still ኣብዚ ሕጂ ዘሎ ኩነታት ክቕየር ይኽእል እዩ እንታይ ክግበር ይኽእል ኣብዚ እዋን እዚ ምስቲ ኣብቲ ዝግበር ዘሎ ዘይተገበረ ካልእ ክውስኽ ኣለዎ ትብልዎ እንታይ ኣሎ ሶሪ ኣንዊሕልካ ኣለኹ ትሕቶ ግን you get the point no ፅቡቅ ትሕቶ እንድሕር ዕድል ሂብካኒ wanna get opportunity እንታይ ክብል ደለ ብዛዕባ እዚ ናይ ፌስቲቫልን ገለን ክንዛረብ ከለና መጀመርታ እዞም ኣብ ቤይ ኤርያ ዘለው ኮሚኒቲ ናትና ንዓቶም ከመስግኖም ደሊ ንምንታይ ዓብይ ስራሕ እዮም ገይሮም ናይ ብሓቂ ዓብይ ስራሕ እዮም ገይሮም ማዕሪኡ ኣፍታ ናትካ ናይ መንእሰያት እቶም ኣብዚ ዝዓበዩ ወይ ኣብዚ ዝተወለዱ
أبزي فيستيفال ويكاني أبزي وعلى نبرة annual تاشمخ بيدروس ميت باك برا. Thank you. أبزي كلمة فيستيفال سي سلسلة معلتي تي عمتاوي وعلى نيريو أبزي وعلى زي بزحات من إساعات نساتهم يوم كانت تاشمش قبروان نيرم ناتهم activity دلو ناتهم سرح دلو professionals نساتهم organize قبرو نساتهم دبركتو it was a big discussion قبرو دحري assessment قبرو forward المسائي plan انت خم تقبرو قال ما لازم تحد حزوة يا محج انتايو كابت بلكاسني كافتي تبلنا بالكاسني تراي انت قبرو خم دلو دي كونسني they have to be in a leadership أما ريحنا تكونوا لهم بزح قد مرح تقاط فتيرة مالو جحدا خفت زقبرو activities بزح يتزاربنا لون ولا أنا ولا دانيال ناي سبورت نير سلسلة محلتي ناي ساكر and the basketball من ساعتهم كملوا أمريكا مثلا استدرابات حزم أو غنيهم ضغنيهم so what is that أو بس كد كاسنا ما بزحتوا إنجليشي language نيرو تقولني أو ناس ولا قال غم قاينة برد ثم من ساعتنا نحدهم دبلوا لي حجي نتورك الفترة لي حجي ثم من ساعتنا تحقوا بروحوا لهم أفتي professionals كن كلنا I will give you one tangible example quick lawyers alone أبزي ناي corporate lawyers alone ناي criminal lawyers alone ناي lawyers alone جزم lawyers زياتهم نحن حدهم network لهم محبر لهم بستنا national council of Eritrean American مسو تبود صرحية اجي عدقا مسمتنا كم تعتقد بلكانكو أبزت أبغى غيركا قال أنا غيرك تعش مختبز need ask you millions and millions of dollars ህዝብና ከዓ 10 ግዜ ዋፅእ ክትብሎ ይትኽእልና ኣብ ተዓውሞ ኣዋፂኡ ገለ መለ እዚ ንኤርትራውያን መጥቃዕቲ ዝመፀ ኣብ ኣሜሪካ እሞ ከዓ ኣብ ተፈላለየ ከተማታት ኣብ ፌስቲቫላትና ድዩ ኣብ ገለ ድዩ ኣብቲ ኮሚኒቲታትና ድዩ ኣብ ተፈላለየ ቦታታት መጥቃዕቲ ዝወፀ ይነው ድራር መን እዩ ሰሪሕዎ እቲ እንታይ ሽሙ እቶም ኤርትራውያን እዮም እቶም ፕሮፌሽናል እዮም መብዛሕትኦም ኣብዚ ተወሊዶም ዝዓበዩ ኣብዚ ደበሉ they brought all the documents እቲ ኬስ እንታይ ሽሙ ዝገበርዎስ ንሳቶም እዮም በዚ ኣጋጣሚ እዚ ሕጂ ኣብቲ ኣብዚ ፌስቲቫል ወይን እቲ ሎየር ዝቆፀርናዮ ኣቶርኒ ኤድዋርድ ሮይ ንሱ መፅኡ እውን ፀብፃብ ሂብና ዓመት ፀብፃብ ሂብና ሎሚ ፀብፃብ ሂብና ይነው ንምንታይ ኣፕሪሽት ዝገብር ንሱ ከምዚ ኬስ preparation ዘቕረቡ ለይስኒ ከምዚ እንታይ ሽሙ ቢለ ኣይፈልጥን they made it easy ንምንታይ ኤርትራውያን ስለ ዝኾኑ ድሕሪ ብገንዘብ ከዓ ኣይኮነ እንታይ ዳ ኮላቦሬት ናብ መንጎ ኣነን ንሕድሕዶም ሽሙ ኦርጋናይዝ ገይሮም ነብሶም ንህዝቦምን ነቲ ሕግን ዝጥቀሙ ሕጂ እቲ ፕሮፌሽናሊዝም ኣብ ምንታይ ይጠቕመካስ ኣብዚ ካልኣይ ኤግዛምፕል ክበካ ሓንቲ ወይ ናይ ፓብሊክ ዲፕሎማሲ ዛረበካ ነይረ ፓብሊክ ዲፕሎማሲ ንገዛ ርእሶም ኣብዚ ፌስቲቫል እንታይ ሽሙ ነይርዎም እዩ ኤግዚቢሽን ነይርዎም እዩ ኣብቲ ኤግዚቢሽን እንታይ እዩ ኮፊ ሴረሞኒ ነይሩ ብዙሓት ዕዱማት ነይሮም ኣንጋርሰን ኣብኡ ነይራ ብሬክ ትሩ ሚድያ እውን ኣብኡ ነይሮም ሜየር ናይ ሓንቲ ኣብኡ ነይሮም ኣጋሽ ነይሮም ሕጂ እንታይ ክብለካ ኢለ እቶም መንእሰያት ስኒ እንታይ ኮንትሪቢዩት ክገብሩ ዝኽእሉ እንድሕርካ they have to participate በቲ ሞያ ናቶም ሕጂ ብዙሕ 7-6 ዝኾና very critical ኣብ ናይ ኤርትራ ታሪክ ዘለዎ ስእልታት ነይረን እዚ ስእልታት እዚ ሕጂ how do you ሎሚ ስእሊ ጠቂዕካ ስኒ you have to explain it ብዛዕባኡ explain ክትገብር ኣይትኽእልና but they got very creative እንታይ ገይሮም ዘም መንእሰያት ንስኻ ካሜራኻ ሒዝካ ሄድካ ኣፕ ኣሎ ነታ ኣፕ ዳውንሎድ ትገብራ ነታ ስእሊ ካሜራኻ ኣብኡ ትገብራ virtual reality ብዛዕባ ታሪክ እታ ስእሊ እቲኣ ብዛዕባ virtual reality you get the whole story from A to Z ሕጂ እንታይ ገብሩ እዚ ሓደ እዩ ካልእ ኣብቲ ናይ ፓብሊክ ዲፕሎማሲ ሓንቲ ወይ ዛረበካ ነይረ ኣብቲ ናይ ሰነተርስ ዝሰርሑ ናይ ኮንግረስመን ዝሰርሑ ኣብ ካልእ ኣብቲ ናይ ፖለቲካ ዝሰርሑ ኤርትራውያን ንሳቶም እውን እንታይ ሽሙ እቲ ኣድቫይዘሪ ካውንስሊን እንታይ ክገብሩ ከም ዘለዎ እንታይ ክንገብር ከም ዘለና ነቲ ሕብረተሰብና ከመይ ጌርና ኣፕሮች ክንገብሮ ንኽእል ነቲ ናይ መንግስቲ ስራሕ ድሕግዙካ ንሳቶም እዮም እንታይ ሽሙ ዝገብሩ ሕጂ ንዚ ኩሉ እዚ ክትገብር ግን ኣብቲ ከተማታት እቲ ውዳቤታት ኣሎ ሕጂ ሕድሪ ዝበሃሉ ኣለዉ መንእሰያት ገና ናሽቱ እቶም YPFDJ ዝበሃሉ ኣለዉ ንዓቶም ሜንቶር ይኾንዎም
تي قصر خلت قال بحال نتوم واي بي اف دي جي منتور خونم رجعت ويا بتداني تزارب له نبره اب تاريخ عين نبرني ناجن تاريخهم كاخفلت له جان فوستر انت غيرواني ارتاس خفلت له زي تاع نعاتهم empowerment غير كلام زين كا equipped ندحر كوينهم بزي information زي اجي نتوك بول تي final destination way point of arrival نقولون او نخبص حساتهم they have the easy way technology لهم عامل لهم صحبه لهم communicate كجبره لهم very articulate كجبره لهم نو تي background solid دخون background خمسة نقحات نقولون احنا نقحات ندحر فتيرنا لهم تاريخهم كفوتو خصهم كفوتو حبرتهم كفوتو لأمريكا حتى article نبني رسمي تتصحفه ولا تعشون إيرترا سنين أمريكا يتفلت أنا خلنا بلا نخلينا كم أمريكا غيروني إيرترا تفلت هيلا ولا بساي برهانة وين قلت ساي أمريكا بزعبا إيرترا الزمر إحنا تحجز له ولا تقدمينا برا بزعبا إيرترا فلت إنه حد داري بسي فاينل ما قنصلو أنا ب فدريشن دو أب إثيوبيا مهابدو أب انتاش مو بالدو زغول لزي تاريخ أبزي دو بصحنا دحنا خلاص وقع عالم سنة ناتهم فايدي فايدي تغاني نساتهم واناتاتهم نساتهم كفوت إن دردرين كابهم نلعلي إرتاح فلت أزغل سيلان زبل argument أغريبهم نيرا زي خانا حكي رياليتي خفلت والله دي مو نعوجن حسكايو أبناء دبلومات سلاح تقبري كونن أبناء discussion كون كله وي أبناء سيمينارات كون كله خد قوملو زخولو يوم حجي تي من إسين تح قبر الله دبلكاو تي تشمي دحريت تدع قصن انتايو أب each city تي من إسي بحلفة public diplomacy إيرتراوي as long as he's إيرتراوي بحري professionalism contribute كقبر كتقول له زخيل after community داش مخبرها زي درجة حجة حمشت عمد very يعبي زلو حجة خاني next phase نخدو له زلنا أواني نتمنى إسيكا حميجركا أو تكافلو تبوي لو خلو جن تخلو والدابيتاتنا خاني خيل كخلالو دابيت هنا خيل كون نعاتهم كاني تاشمو بدحريت كون سابورت خبرهم كخيل على زمان ساعات برتي انيشيتيف بزح يدلو بزعب حجنا تكنولوجي نزارب مكلنا سني ناي اي بروفيشنال لاتنا very highly تاشمو زخانت بزحت علونا اب تكنولوجي نطفو بزحت علونا ناي ميديكال جروب علونا